እዚ ጽምብልና እውን ናቱ ምስክርነት፣ ናቱ መሰጋገሪ ስለ ዝኾነ ኣዝዩ ባህ ይብለኒ። ንናዕመታ ኸዓ ካብዚ ዝበለጸ ኮይኑ፣ ኩላህና ደገ ዘለና፣ ኣብዚ ዘለና ተኣኻኺብና ከነሕልፎ ኸዓ ምንዮተይ እገልጽ። ክምላእ። ሕጂ ናይ ሎሚ ዓመት ደላ ቴማ ኸዓ ጽንዓትና ዋሕስና እያ። ምስ ምልዓል እገዳ ከመይ መተሓሓዝካያ? ኣነ እንታይ ክብል ደልየ፣ ጽንዓትና ዋሕስና ክትዛረቦ ቀሊል ክኸውን ይኽእል እዩ፣ ግን ጽንዓት ናይ ህዝቢ ኤርትራ ብምንታይ ኢኻ ተወዳድሮ ከማን ከቢድ እዩ። ብዘይ ቀልዓለም መለክዒታት ኣሎ፣ ነናተን ዓዲ ነናተን ጽንዓት ክህልወን ይኽእል እዩ። ናይ ህዝቢ ኤርትራ ግን መወዳእታ የብሉን። ሓደ ዘይኮነ ዓለም ብምሉእ እዩ ተጻሪሩና። ግን መንግስትን ህዝብን ከም ሓደ ኮይኑ ስለ ዝሰርሐ ነዚ ክሕለፍ ዘይግቡእ ሓሊፍናዮ። ዘይቀልዓለም እቲ ጽንዓትና ዋሕስና ክትብል ከለኻሲ ብምንታይ እሞ ክገልጾ? ኣነ እንታይ ሓንቲ ክብላ ዝደሊ እንታይ ኣሎ፣ በቃ ንህዝቢ ኤርትራ እንቋዕ ናብ ዘብቅዓካ፣ ጻዕርኻን ጽንዓትካን ኒሕካን እዩ ኣብ ዘብጽሕዎ ፈትዮሙና ዘይኮኑ ከነንብርኮም ተዝኻልና ጥራይ። ብዘይቀልዓለም ክትዛረበሉ ሓደ ሓደ ግዜ ከሕፍረካ ይኽእል እዩ። ሓቂ ሓቂ ክትብሎ ጽቡቕ እዩ። ኣንበርኪኽናዮም ፈተው ጸለእትና ፈትዮም ደም ከይፈተው ኣንበርኪኽናዮም። ናው ጽንዓት ሃብካ ዮሃና ህዝቢ ኤርትራ ብዘይቀልዓለም። ናይ ብሓቂ። ያ፣ ከምቲ ክብልዎ ዝጸንሑ እዞም ኣሕዋተይ፣ ድርብ በዓል እዩ። ናይ ሎሚ ዓመት በዓል ድርብ በዓል እዩ። እታ ቴማ ጽንዓትና ዋሕስና ትብል ቀላል ቃል ትመስል። እንድሕር ደኣ ዲፕሊ ኣስተብሂልናላ ግን ከባድ እያ፣ ረዛን እያ። ምኽንያቱ ብጽንዓት ዓወት መጺኡ፣ ብጽንዓት ነጻነት መጺኡ፣ ብጽንዓት ኩሉ፣ ጽንዓት ከኣ ቀሊል ይመስል ክዛረቦ ከለኻ፣ ብጽንዓት ሽግራት ክትሓልፎ ግን ቀሊል ደይኮነ ከቢድ እዩ። ረዚን እዩ፣ ከቢድ እዩ። ሕጂ እቲ ቃል ቀሊል ይመስል፣ ኣስተማቕርዎ እሞ ጽቡቕ ጌርኩም። ጽንዓትና ዋሕስና። ብደይ ጽንዓት ኩሉ ኣይተረኸበን። ብደይ ጽንዓት ነጻነት ኣይመጸን። ብደይ ጽንዓት ዓወት ኣይመጸን። ብደይ ጽንዓት ኩሉ ነገር ኣይመጸን። የሕዋትና ተቓሊሶም፣ ህዝብና ተቓሊሱ፣ ደይተቓለሰ ነዛ ህዝቢ፣ ነዛ ሃገር የለን። ብጽንዓት ኢኻ፣ እቲ ኩሉ ከኣኒ ጽኑዕ ህዝቢ እዩ። ስለዚ ድርብ ዓወት እዩ፣ እዚ ዓወት ናይ ሎሚ በዓል ድርብ በዓል እዩ። ስለዚ እቲ ቴማ ዓቢ ቴማ እዩ። ጽንዓትና ዋሕስና ቀሊል ቃል ኣይኮነን ንኽብል ደልየ። የቐንየለይ ጋዜጠኛ፣ የቐንየለይ። የቐንየልና። ከምዚኦም ብጾት ክገልጽዎ ዝጸንሑስ እገዳ ብምልዓሉስ ብዙሕ ክገልጹልና ጸኒሖም እዮም። እወ፣ እንደገና እቲ ድርብ በዓል ድብሎ ዘሎ ከዓኒ እገዳ ነጻ ስለ ዝተባሃልና ካብ ሕጂ ኤርትራና ኩሉ ሰጊሮሞ እዮም። ጽቡቕ ነገር ይረኣየና ኣሎ ብቕድሜና። እቲ ዝሓለፍናዮ ጸልማት